كمبيوتري كنمنتاي كاباسيتي كافتي معقبي سندات لنا نصوعو كم بعد هارد ديسك وي دما استفلالي ريموفابل ديسك كم بعد فلاش كنمنتاي بوتا تريفوالو كنمنتاي بوتا خ مليلون حدا كنفلق دلينا بقليلو ابزا ويندوز اكسبلورر انا اتو مجمرتا مالتي ابزا ويندوز اكسبلورر مساتنا ابزا زيس بي سي تبلالاتنا بزصقام زيس بي سي مسقطنايا ابزي كم صالناي مالتي هجي استفلالي فيوز كله يخدي بزي تا فيو كم تقول مهج استمارنا ابزي فيو اتينا ابزي تايلست بلالا تيو اللهم نزا تايلست بالمسكير قوا ابزي هجي بخمس عينت فورمات امصيلي يالله مالتي هجي زي انتريون زلخم لوكال ديسك بلالا جناتكم واربعه خون خيل وي حنتي خوينا ترأيكم تخليا وي سلسته خوينا ترأيكم خدي مالتي حرايدو بارتيشن زبحال ነገር ስለዘሎ እጂ ኣብዝናቴ ክልተ ፓርቲሽን ኣለዋ ናይ 1 ቴራ ሃርድ ዲስክ ዩዘለን ኣብ ክልተ ተመቂድሎት ሓደ ኣብዚ ኣትሪዋ ዘለዎም ዚኣጂ 200 ጂቢ ትዘላት ቶታል ዲስክ ናይ ዚኣ ናይዛ ፓርቲሽን ኣብዚኣ ኻ 715 ጂቢ ትዘላኻ ናይ ዚኣ ጥራይ ቶታል ካፓሲቲ ማለት እዩ ሕጂ ኣብዛኻ 146 ጂቢ ፍሪ ብለና ኣሎ ማለት እዩ ሕጂ ነፃ ስፔስ ኣብዚኣ ፓርቲሽን ዚኣ 146 ጂቢ ተሪፍና ከም ዘሎ ይዝነግረና ዘሎ ኣብዚኣ ኻኒ 69.9 ጂቢ ነፃ ቦታ ጥራይ ከም ዘሎ ይዝነግረና ዘሎ እቲ ካልእ ከም ዝመልአ ይዝነግረና ዘሎ ማለት እዩ ሕጂ ዚኣ ሓንቲ መንገዲ ክንፈልጠላ ማለት እዩ ፍላሽ ከንድሕዳ ፍላሽ ኣለና ወይ ድማ ሜሞሪ ካርድ እንድሕር ኣለና ኻኒ the same thing ማለት ታ ፍላሽ ሕጂ ከእትዋ ኣነ از مسای حنت فلاش الله مسای تخوا ابزی اخت متیاری خما ابزی متیار الله حجزی لوکال دیسک ایکونت انتو زلا USB درایو ایلاتن الله مالتی نایکنده یا نهرد عدلی بزی سرانجعتنت وقت جیبی بلن الله نای 32 جیبی سلز خانه تاتا فلاش حجی کنده نت الله 14 بسلس جیبی خا نت الله وابلن الله حجی بخمس عقاب ناقوركم ات كاباسيتي تعرفوا زلو افتي كمبيوتركم ويد مافت مسارح نبراتكم كتفلطوا تدخلوا كالاي منقد دماني ابزون فلطو زلنا ابزي اتريوا لكم حتى ايكون الله ناي ويندوز ايكون الله زي ويندوز ايكون زلاتات اوبريتنج سيستم ابزي ديسك زيا تصعينو خم زلو يزحبرنا زلو مالتي ابزي اغن تريوا لهم كم عينت ايكون يبلان زي جن نورمال ترى هارد ديسك مخانو زلنا فايلاتنا نقمطلو ወይ نعقبالو مخانو ድማ يرينا الله ማለት ካሊት አገባብካ ኣብዚኣ ክሊክ ጌርና ራይት ክሊክ ንገብርሞ ራይት ክሊክ ምስ ገበርና ኣብ ታሕት እንታይ ትብላላ ፕሮፐርቲስ ትብላላ ትሪዋ ኣለኹም ኣብዚኣ ፕሮፐርቲስ እንድሕዳ ፀቂጥና ኣብዚ ኸ ይነግረና እዩ ማለት እዩ ብዙሕ ኦፕሽንስ ኣሎ ዝቆርብ ክትንቀቀለኩም ትፈልጥዎ ዘለኩም ዩዝድ ስፔስ ክንደይ ይብለና ኣሎ 54.7 ጂቢ ተጠቂምናሉ ዘለና እዩ ማለት እዩ تريولهم فري سبيس كا 146 جي بي كم زلنا خا ابزيا طراي ينغرنا له ابزخا بسئل يريكم الله تتحيزو زلو بوتا از سمياوي زخاني نصا سبيس مخانو خا يريكم الله مالتي ديا كانسلينا نوت ولا افلاش نحداتكم كاني تمساسالكم غيركم كتريو تخوليكم رايت كليك غيركم بروبرتي سولمو يوزر سبيس كن يالله 14.9 جي بي فري سبيس كهند يالله 14.3 جي بي مالتي هجنا موبايلكم اس دي كارد دي موبايلكم ولا مسلاغوكم ما ابكم زاتهم تريو تخوليهم استفعل الاس دي كارد كلكم هول فلاش درايف كلكم هول اكسترنال هارد ديسك كلكم هول تزلو كاباسيتي خلي تعرفوهم زلو كم زغيركم يهم كتفلطوا تخولوا مالتي هجي نحدا خمل قريبو ازي خمل قريبو اذا حبر سماوي نريو زلنا ناب قي حبري يغير مالتي ينغرنا مالت كمل قريبو لوتي متحاز سنداتك معقب سنداتك اسكمل قريبوهم زلو ينغرك هاي مالتي قي حبر يغير حراين بار او كمبيوترنا زيد ليو فايلات كم يغيرنا كنوغدهم وي دما كنمسسهم نخد لومي ولا كمبيوتراتنا بفلايزن لابتوب زحشه كاباسيتي زلو هارد ديسك يزن يمصا ولا كوانت هالوا እቲ ንሪኦ ወይ ድማ ተድስራሕ ዘሎ ፊልምታት ይኹን ቪዲዮታት ካልእ ትሕዝቶታት ግን ኣዝዩ ዓቢ ሳይዝ ዘሎ ወይ ድማ ካፓሲቲ ዘሎ ስለ ዝኸውን ኮምፒውተራትና ዘለዎን ሃርድ ዲስክ ወይ ድማ ቦታ ቀልጢፉ ክመልእ ኢና ንዕዘብ ማለት እዩ ሕጂ ሓደ ግዜ ኸ ኣሎ ዘድልዩ ብዙሓት ዓይነት ፋይላት ኣብቲ ኮምፒውተራትና ቦታ ዝሕዙ ኣሎ ማለት እዩ ነዚኣቶም ክንምሰሎ ንኽእል ሓንቲ ዲስክ ክሊን ኣፕ እትብል ኣፕሊኬሽን ኣላ ንዓ ክንሪኣ ኢና ማለት እዩ مجمرتا ابزيا ويندوز اكسبلورر ناتو ابزيا مساتنا ابزا زيس بي سي تبلالاتنا مالتي اب مساتنا شو افتا هارد ديسكنا رايت كليك غيرنا
property ጌርና ድሓን ክንኣቱ ንኽእል ኢና ተዘይ ኮይነ ድማ ኣብዚኣ ክሊክ ንግበር ሞ በታ ዝቐለለት ክርኤኩም መታን ኣብዚኣ ክሊክ ምስ ገበርና ኣብዚኣ ማኔጅ ትብል ኣላ ሪኢኹማ ኣብዚኣ ማኔጅ ትብል ዘላ ምስኣተና ኣብዚኣ ክሊን ኣፕ ትብል ኣላትና ማለት እዩ ኣብዛ ክሊን ኣፕ ትብል ኣብዚኣ ንኣቱ ከምዚ ዓይነት ዊንዶው ከተምጻልና እያ ማለት እዩ ከምዚ ዓይነት ዊንዶው ምስ ተምጻልና ሽዑ ኣብዚ ትሪኦ ዘለኹም ዳውንሎድድ ፕሮግራም ፋይልስ 0 ባይትስ የብልናን ስለዝኾነ ናይ ቴምፖራሪ ኢንተርኔት ፋይልስ ኣለው ስኢልካ ናይ ኢንተርኔት ክንጥቀም ከለና ዝስርሑ ፋይላት ኣለው ዘድልዩ ክድምሰሱ ዘለዎም ከምዚ እናገበርና እዚታት ቲክ እናገበርና እቲ ክድምሰስ ንደልዮ ማለት እዩ ክንምሶ ወላ ሪሳይክል ቢን ሕጂ ኣከንዲ ራይት ክሊክ ጌርና ኤምፕቲ ንብላ በዚ ጌርና ክሊክ እንድሕር ጌርና ኣብ ሪሳይክል ቢን ዝነበረ 12.9 ሜጋባይት ዳታ እውን ክድምሰስ እዩ ማለት እዩ ካልእ ኣብ ቴምፖራሪ ፋይልስ ኣለና እዚታት እውን ክንምሶ እንድሕደሊና ከምዚ ጌርና ክሊክ ጌርና ኩሉ ዜን ዘለዋ ክሊክ እናገበርና ትሪኦሎም ሕጂ ቶታል ኣማውንት ኦፍ ዲስክ ስፔስ ዩ ጌይን ክንምታይ ክትረክብ ኢኻ ነዚ ኩሉ እንዳደምሲስካ 309 ሜጋባይት ነፃ ዝኾነ ክንረክብ ኢና ማለት እዩ ሕጂ ኣብዚ ኣቲና ኦኬ ንብላ select ጌርና ምስ ወዳና ኦኬ እንድሕዳ ኢልና are you sure you want to permanently delete this files ብለና ኣሎ delete files እንድሕር ኢሉ ኣነ ሕጂ እታ ዲስክ ክሊን ኣፕ ፕሮግራም ብከምዚ ኣገባብ ጌራ ከተፅርያ ማለት እዩ ኣብ ኩሉ ናቶት ከተፅርየልና ማለት እዩ ራይ እምበር ሕጂ ወዲኣ ኣላ ዲስክ ክሊን ኣፕ ጌርና ያለና ማለት እዩ ሕጂ ዋላ ታ ሪሳይክል ቢንና እንድሕር ኢኹማ ኢምፕቲላ ዝኾነ ኮንተንት የብላ እዚኣ ክንጥቀመላ ኣለና ኩሉ ግዜ ዘድልዩ ፋይላትና ብከምዚ ኣገባብ ብዝቐለለ መንገዲ ክንድምስሶም ንኽእል ኢና ማለት እዩ ካልእ ተወሳኺ ክንገብሮ ዘለና ኣብ ኮምፒውተራትና ዘድልዩ ፊልምታት ድዮም ዓበይቲ ካፓሲቲ ዘለዎም ነገራት እንድሕር ዘድልዩና ኮይኖም ወይ ዱፕሊኬት ድግምጋም እንድሕር ኣሎ ኮይኑ ኩሉ ግዜ ክንድምስሶ ክንክእል ኣለና እታ ኮምፒውተርና መታን ስሙዝሊ ክሰርሕ ወይ ድማ ራን ክትገብር ሃርድ ዲስክ ናይ ኮምፒውተርና ዝኾነ ዓይነት ኢረር ኣለዎን የብሉን ፐሪዲካሊ ኣብ ዝተፈላለዩ እዋናት ቼክ ክንገብሮ ክንክእል ኣለና ማለት እዩ ሕጂ ነዚ ክንገብር ኣብዚኣ ዊንዶውስ ኤክስፕሎረር ንኣቱ ዊንዶውስ ኤክስፕሎረር ምስኣተና ዚስ ፒሲ ትብል ኣላ ብፀጋም ኣብዚ ናቪጌሽን ፔን ማለት እዩ ዚስ ፒሲ ኢልና ምስኣተና ሕጂ ነዛ ሃርድ ዲስክ እዚኣ እንድሕዳ ቼክ ክገብራ ደሊ ኣብዚኣ ክሊክ ክገብር እሞ ብድሕሪኡ ኣብዛ ኮምፒውተር ትብል ዘላ ታብ ፕሮፐርቲስ ትብል ኦፕሽን ኣላት ንብዚኣ ኣብዚኣ ፕሮፐርቲስ ምስ ፀቐጥኩዋ ነዚኣ ትመስል ዊንዶው ክትመፅያ ብድሕሪኡ ኣብዚኣ ቱልስ ትብል ኣላ ሪኢኹማ ቱልስ ትብል ታብ ኣላ ኣብኣ ንኣቱ እሞ ኣብዚኣ እንታይ ትብለና ኣላ ኤረር ቼኪንግ ትብል ኣላ This option will check the drive for file system errors ዝኾነ ዓይነት ናይ ፋይል ሲስተም ፀገማት ከየለዎ ናይቲ ሃርድ ዲስክና ኣብዚ ኣቲና ቼክ እንገብሮ ንኽእል ኢና ማለት እዩ ሕጂ እዚኣ ቼክ ንብላ ኣብዚኣ ቼክ ምስ በልና ትሪእዋ ኣለኹም እንታይ ይብለና ኣሎ you don't need to scan this drive we haven't found any errors on this drive you can still scan the drive for errors if you want ብለና ኣሎ ሕጂ ዝኾነ ዓይነት ኤረር ኣይረኸብናን ዘለና ስለዚ ስካን ምግባር ኣየገድሰካኒ ወይ ድማ ኣየድልየካኒ ይብለና ኣሎ ድሕዳ ዝኾነ ዓይነት ፀገማት ክህልዎ ይኽእል እዩ ናተይ ሃርድ ዲስክ ኢልኩም ድሕዳ ሓሲብኩም ብከምዚ ጌርኩም ቼክ ክትገብሮ ትኽእሉ ኢኹም ሕጂ ኣነ ስካን ድራይቭ ድሕዳ ኢልያ ንዓይ ኣየገድሰንን ግን ሕጂ ብዚ ስካኒንግ ኢላ ስካን ክትገብሩ እያ ማለት እዩ ዝኾነ ዓይነት ናይ ፋይል ሲስተም ፀገማት ኣለዎን የብሉን እቲ ሃርድ ዲስክና ድማ ብከምዚ ኣገባብ ጌርና ቼክ ክንገብሮ ንኽእል ማለት እዩ እንጂ ትሪኦ ኣለኹም ስካን እያ ትገብር ዘላ ግዜ ክትወስድ እያ هراي مبال حجي ودي الله اسكان جيرا your drive was successfully scanned Windows successfully scanned the drive no errors were found بلنا له هراي close نبلا بزي ابز اوكي لنا نعصو مالتي drive دما اسكان كنغورو نحدلنا تمساسل بروسيجر نوصل مالتي جانب زياده تخوا فلاش علاتني ابزياتي ابزا كمبيوتر اتي properties بلا ابز tools مساته خدما check كغورا خيل مالتي the same process abzakh nagrana yikhil you don't need to scan this drive معناته زخونه error ayرخبنا لان يبلنا ስለዘለው زج cancel ክብል ኢላ እንጂ ዝኮነ external hard disk ክልወኩም خل flash ክልወኩም خل memory ክልወኩም خل ከምዝ ጌርኩም check ትገብሮ ትኽእሉ ኢኹም ማለት